ሰላም፣ ከመይ ቀኒኹም? ከመይ ኣለኹም ክቡራት ተኸታተልተይ? ናይ ሎማዓንቲ ምድላውና እውን ጀሚርናዮ ኣለና። ኣብዚ ሶሻል ሚድያ ብጣዕሚ መዘራረብትን ሓደሽቲ ነገራትን ዘለዉ ቁርፅ ቁርፅ ኣቢለ እቶም ዋና ሓሳባት ናባኹም ከብፅሕ እየ። ሰናይ ምክትታል። ሓንቲ ዓረር ላብ ኤርትራ ተተኩሱ፣ ሓንቲ ስዳሮ ላብ መሬት ኤርትራ ተኣትዩ፣ ኣብ ውሽጢ ሰሙናት፣ ምናልባት እውን ኣብ ውሽጢ 2 ወርሒ፣ ኣራት ኪሎ ቤተ መንግስቲ ክምንጠል እዩ። መንግስቲ ኢትዮጵያ ትማሊ ብበዓል ክልተ ገጽ መግለጺ ዝተሰነየ ናብ ውድብ ሕቡራት ሃገራት ህወሓትን ኤርትራን ክወግኡኒ ይሸባሸቡ ኣለዉ፣ ጽምዶ ዝበሃል ሓድሽ መድረኽ እውን ከፊቶም ኣለዉ ዝብል ክሲ እዩ። መንግስቲ ኢትዮጵያ ንመንግስቲ ኤርትራ ተሪር መስመር ዝኽተል ክፋል ህወሓት ብሓባር ጽምዶ ዝተሰመየ ኪዳን ብምፍጣር ኲናት ንምውላዕ ይሰርሑ ከም ዘለዉ ብምኽሳስ ንኻልኣይ ግዘ ናብ ውድብ ሕቡራት ሃገራት ጥብቂ መልእኽቲ ከም ዝለኣኸ ተፈሊጡ። ዕለት 2 ጥቅምቲ 2025 ከም ኣቆጻጽራ ኣውሮጳ ናብ ዋና ጸሓፊ ውድብ ሕቡራት ሃገራት ዝተላእኸ ደብዳበ ናትና ፎረም ከም ዝተመልከተቶ፣ ኢትዮጵያ ክሳብ ሕጂ ላዕለዋይ ደረጃ ዓቕሊ ሒዛ ከም ዝጸንሐት ዝጠቅስ፣ እዚ ዓቕሊ እዚ ግን ንዘለኣለም ዝቕጽል ከም ዘይኮነ ዝሕብር፣ ንሉዓላውነት ንምክልኻል ስጉምቲ ክትወስድ ከም እትድንግግ ዘጠንቅቕ ደብዳቤ ኢና ተመልኪትና። እዚ ደብዳበ ኢትዮጵያ ኣብ ወርሒ ሰነ 2025 ከም ኣቆጻጽራ ኣውሮጳ ብዛዕባ ተደጋጋሚ ምትኹታኽ ኤርትራ ኣብ ሉዓላውነት እተካይዶ ዘላ ጽልኣታዊ ተግባር ኣመልኪታ ካብ ዘቕረበቶ ቀዳማይ ደብዳበ ስዒቡ ዝመጸ እዩ። ኣብዚ ሓድሽ ደብዳበ እቲ ኣብ መንጎ መንግስቲ ኤርትራን ክፋል ህወሓትን ዘሎ ምትሕብባር ኣብ ዝሓለፉ ወርሓት እንዳበርትዐ ክመጽእ ተገሊጹ ኣሎ። እቲ ደብዳበ ከም ዝገለጾ፣ መንግስቲ ኤርትራ ተሪር መስመር ዝኽተል ክፋል ህወሓት ጽምዶ ብዝብል ስም ኣብ ትሕቲ ዝፈጠርዎ ኪዳን ንኢትዮጵያ ንምውጋእ ብንጥፈት ይዳለዉ ኣለዉ ይብል እዚ ክሲ መንግስቲ ኢትዮጵያ። እዚ ኪዳን ከም ፋኖ ዝኣመሰሉ ዕጡቓት ጉጅለታት ብገንዘብ ብምሕጋዝ ብምውፋር ነቲ ጎንፂ ናብ ዝሰፍሐ ዞባ ንምንዛሕ ይስራሕ ከም ዘሎ እውን እቲ ክሲ ገሊጹ። ከም ኣብነት ድማ ኣብ ቀረባ እዋን ዕጡቓት ፋኖ ንወልድያ ሓንቲ ካብተን ዓበይቲ ከተማታት ክልል ኣምሓራ ንምቁጽጻር ዝገበርዎ መጥቃዕቲ ብመንግስቲ ኤርትራን ህወሓትን ዝተደገፈ ዝተለዓዓለ ምንባሩ እቲ ደብዳበ ብትሪ ይገልጽ። ኣዘዝትን ተጋደልትን ህወሓት እውን ኣብ መጥቃዕቲ ብቐጥታ ተሳቲፎም ይብል ቃል ብቓል ካብቲ ጽሑፍ ናትና ፎረም ዝተመልከተቶ። ብተወሳኺ ኣብ ዞባታት ራያን ወልቃይትን ሓይልታት ህወሓት ነቲ ኣብ 2022 ከም ኣቆጻጽራ ኣውሮጳ ሕዚ እውን ኣብ ፕሪቶርያ ዝተኸተመ ስምምዕ ቋሚ ምቁራጽ ተኹሲ ዘላቒ ሰላም ብቐጥታ ብምግሃስ ሓድሽ ዙር ጎንፂ ንምጅማር ዝዓለመ ምትኹታዃት ከም ዝተፈጸመ እቲ ደብዳበ ይኸስስ። ሓይልታት ምክልኻል ኢትዮጵያ ግን ላዕለዋይ ደረጃ ዓቕሊ ብምሕላው ነቲ ኩነታት ንምቁጽጻር ከም ዝጸዓረ ኣብቲ ደብዳበ ተጻሒፉ ኣሎ። ይኹን ደኣ እምበር እዚ ዓቕሊ እዚ ንዘለኣለም ዝቕጽል ኣይኮነን መንግስቲ ኢትዮጵያ ዝጸሓፎ መልእኽቲ እዩ። እቲ ደብዳበ መንግስቲ ኤርትራ ቀንዲ ኣቀናባሪ እዞም እከይ ተግባራት እዩ ክብል እዩ ከሲሱ። ነዞም ጎንፂ ብቐጥታ ብገንዘብ፣ ብንዋትን ብፖለቲካ ደገፍን ከም እተሓወስዎም ዝኸስስ እቲ ደብዳበ ናይ መወዳእታ ዕላማ ኤርትራ ንኢትዮጵያ ምፍርራስ ምርጋእ ምዃኑ ይጠቅስ። ኤርትራ ነዚ እተካይዶ ዘላ ተንኮለኛ ውዲታታ ኢትዮጵያ ወደብ ንምርካብ እትገብሮ ዘላ ጻዕሪ ስለ ዘስግኣኒ እየ ዝከላኸል ዘለኹ ብዝብል ምስምስ ንምሽፋን ትፍትን ከም ዘላ እቲ ደብዳበ ኣረዲኡ። ይኹን እምበር እዚ ምስምስ እዚ ኤርትራ ካብ ነዊሕ እዋን ጀሚራ ንኢትዮጵያ ንምድኻም እትገብሮ ጻዕሪ ንምሽፋን እትጥቀመሉ ስልቲ ጥራይ እዩ ክብል እውን እዩ ዝገልጽ። ኤርትራን ህወሓትን ንኹናት ይዳለዉ ኣለዉ ዝብል መልሲ ተዋሂብዎ። መንግስቲ ኢትዮጵያ ብመንገዲ ሚኒስትር ጉዳያት ወጻኢ ኣቢሉ ዘቕረቦ ክሲ መሰረት ኣልባ እዩ ክብል ህወሓት ገሊጹ እዩ። ህወሓት ናብ ዋና ቤት ጽሕፈት ውድብ ሕቡራት ሃገራት ኣንቶኒዮ ጉተሬስ ትማሊ 28 መስከረም ደብዳበ ጽሒፉ እዩ። ኣብዚ ቅንያት ሚኒስትር ጉዳያት ወጻኢ ኢትዮጵያ ህወሓት ምስ ኤርትራ ሸሪኹ ንኹናት ይዳሎ ኣሎ ክብል ምኽሳሱ ዝፍለጥ እዩ። ብመሰረት እዚ ድማ ህወሓት ነቲ ክሲ ኣመልኪቱ ግልጺ መልሲ ንምሃብን ከምኡ እውን ንምሉእ ትግበራ ውዕሊ ፕሪቶርያ ዘጽውዕ ደብዳቤ ጽሒፉ እዩ። ብሚኒስትር ጉዳያት ወጻኢ ኢትዮጵያ ዝወጸ ንሓቂ ዝጉንጽጽ ክሲ ተበዳሊ በዳሊ ዝገብር ብምዃኑ ማሕበረሰብ ዓለም ብኣግባቡ ተረዲኡ ከገናዝብ ከም ዝግባእ ገሊጹ እዩ። ስለ ዝኾነ ህዝብን መሪሕነት ትግራይ ምእንተ ሰላምን ብትዕግስቲ ዝኸድዎ ዘሎ መንገዲ ብምግንዛብ ማሕበረሰብ ዓለም ዝተሸርሸረ ምትእምማን ተወዓልቲ ዳግም ብምህናጽ ውዕሊ ሰላም ፕሪቶርያ ብምሉእነት ዝትግበረሉ መስርሕ ክውግን ይግባእ ክብል ህወሓት ኣብቲ ዝጸሓፎ ደብዳቤ ገሊጹ እዩ። ንሕና ሰላም ኢና ንደሊ፣ ጦርነት ኣይንደሊ። ሓድነትካ ኣጠናኺርካ ዓቕምኻ እንተሃኒፅካ ኲናት ይተርፍ። TDF ናይ ፅንዓትና ምልክት፣ ናይ ጅግንነትና ምልክት፣ ናይ ሰዓራይነትና ምልክት፣ ናይ ዋና ሓይልናን ጉልበትናን ሓድነትናን ምልክት TDF እዩ። እዚ ንክብትን፣ እዚ ንኸናሽው፣ እዚ ንኸመራስሕ መልሓሱን ኣፉን ዝዝልዝል ዝኾነ ሰብ ብህልውና ህዝቢ ትግራይ ዝቕልድ እዩ። ደጀን ፀላእትና ግን ደጀን ትግራይ ክኸውን ኣይኽእልን። ምኽሪ ፀላእትና ግን ንተጋሩ ዘንብር ለውጢ ዘምፅእ ኣይኮነን። እዚ መድረኽ እዚ ናይ ምርዳእ እዩ። ቂም ሒዝካ፣ ቅሬታ ሒዝካ ናይ ምጥቕቓዕ ኣይኮነን። ፈተና ህዝቢ ትግራይ ክፍታሕ እዩ ፅባሕ። ወዲ በሻሻ፣ እቲ ዝተላእኮ ኲናት ኣብ ዶባት ናይ ምግባር ውጥን ይፍቶ ይጽላእ ብጽምዶ ህዝብታት እዩ ፈሺልዎ ዝርከብ። ህዝብታት ኤርትራን ትግራይን ዓፋርን ጽምዶ ብምግባር ነቲ ኣብ ዶባት ክፍጠር ዝኽእል ዝነበረ ናይ ኲናት ባይታ ከም ዘብቅዕ ገይሮሞ ኣለዉ። ኣብዚ እዋንዚ ዶባት ኤርትራን ትግራይን ዓፈርን ህዝቢ እዩ ዝሕልዎ ዘሎ። ወዲ በሻሻ ክሕልዎ ኣይክእልን እዩ። ከምቲ ጀነራል ባሾ በየነ ዝበሎ፣ ህዝቢ ትግራይ ንሻዕብያ ብወግዒ ረኺብዎ፣ ፊት ንፊት። ንሕና ምስ ኤርትራ ህዝቢ ንህዝቢ ምርኻብና ወንጀል ዝኸውን፣ ሶማሌ ምስ ሰሜን ሶማልያ፣ ምስ ፑንትላንድ፣ ምስ ናይ ሞቃዲሾ ይራኸቡ እዮም። ዋይ ናታቶም ኣጀንዳ ዘይኸውን? እዚ ናይና ጉድለት ክኸውን ኣይኽእልን። ናይቱ ንኣና ዝጥርጥር ዘሎ ጉድለት እዩ ዝኸውን። ጸገም እንተሃልይዎም ንባዕሎም እዮም ክፍትሹ ዘለዎም። ንሕና ሕዚ ፌደራል መንግስቲ እዩ ገይሩ ከይዱ። ሰፋሕቲ ናይ ትግራይ ቦታታት ንኣና ድዮም ኣረኪቦምና? ፌደራል ንሻዕብያ እንካ ረኪብናካ ኣለና ኢሎም እኮ እዮም ወፂኦም። እንትወፁ ተለዉ ዓይጋ ረኪቦሞ ዝኸዱ፣ ሰወያ ከባቢ ረኪቦሞ ዝኸዱ፣ ሰወያ ክብል ዱሃን ከባቢ ረኪቦሞ ዝኸዱ፣ ዛላምበሳ ረኪቦሞ ዝኸዱ፣ ፋፀ ረኪቦሞ ዝኸዱ፣ ናብ ዳሞ ቅርብ ክሳብ ዝብል ዘሎ ፀግዒ ብምሉኡ ኣረኪቦም ዝኸዱ ንሳቶም እዮም። ንሻዕብያ እኮ እዮም ኣረኪቦሞ ከይዶም። ንሶም ንሻዕብያ እንተርክቡ ጥዑያት፣ ናይ ተጋሩ ሽግር ኣይኮነን። እቲ ሽግር ኣብቱ መንግስቲ ፌደራል ዘሎ ሽግር እዩ። ክቕድም ሻዕብያ ዝሓዞ ቦታ የለን ክነፃረይዎ ኢሉ ብመንግስቲ ደረጃ መግለፂ ተዋሂቡ። ሻዕብያ ግን ኣይናተይን እዚ ቦታ እዚ ኢሉ እንተወፂኡ፣ ኣቤት ኢሉ ናብ ፌደራል መንግስቲ ክጠርዕ ዝግብኦ ናብ መንግስቱ፣ ናብ ሻዕብያ እኮ እዩ ጠሪዑ እቲ ህዝቢ። ትግራይ የሚገኙ የህወሓት አመራሮች ከሻዕቢያ ከኢሳያስ መንግስት ጋር ሽርክና በመፍጠር ጦርነት ለመቀስቀስ እየሰሩ እንደሚገኙ የቀድሞ የትግራይ ጊዜያዊ አስተዳደር አመራር ሌተናል ጀነራል ጻድቃን ገብረትንሳኤ ተናግረዋል። ይህን የተናገሩት ኤንቢሲ ኢትዮጵያ ከተባለ የቴሌቪዥን ጣቢያ ጋር ባደረጉት ቃለ ምልልስ ነው። ሌተናል ጀነራል ጻድቃን የህወሓት ሰዎች ከኢሳያስ መንግስት ጋር በማበር ጦርነት ለመቀስቀስ እየሰሩ ያሉ የወንጀል ስራዎቻቸውን ለመሸፈን እንደሆነም ጠቁመዋል። የወንጀል ስራዎችና ወደ ጦርነት የተገባበት ውሳኔ ራሱ የቀድሞ ጦርነት አካውንተብል መሆን አለበት ብለዋል። ሌተናል ጀነራሉ እጅግ በጣም ብዙ የጠፉ፣ የተሰረቁ፣ የተዘረፉ ንብረቶች፣ ወርቅ፣ መሬት፣ ገንዘብ እንዳለ ጠቁመዋል። በዚህ የወንጀል ተግባር ውስጥ በግልጽ የሚታወቁ ትላልቅ አመራሮች እንዳሉበትም ገልጸዋል። እነዚህ አካላት የወንጀል ስራዎቻቸውንና የፖለቲካ ስልጣን ፍላጎታቸውን አንድ ላይ እንደቀላሉ ይህንን ለመከላከል ወይንም ከሰሯቸው የወንጀል ስራዎች ነፃ ለመሆን የሚያስችላቸው አንዱ መንገድ ጦርነት መፍጠር እንደሆነ እንደሚያምኑም አመላክተዋል። ለዚህ ከኢሳያስ መንግስት ጋር በመተባበር ነው ጽምዶ ብለው እየሰሩ እንደሆነ ገልጸዋል። የትግራይ ህዝብ እያንዳንዱ የሚያደርጉትን እንቅስቃሴ አውቆባቸዋል ያሉት ሌተናል ጀነራሉ፣ ህዝቡ ይህንንና የወታደራዊና የፖለቲካ መሪዎቹን ፍላጎት እንዲሁም የሚያደርጉትን ግንኙነት ስለሚያውቅ ከሻዕቢያ ጋር የሚደረግ ትብብር ጽምዶ አልፈልግም ነው ያሉት ሲሉ ተናግረዋል። ኣነ ብናተይ እምነት ኣብይ ኣሕመድ ንዓሰብ ክወርር ኢሉ ሓንቲ መዓልቲ ሓሲቡ እውን ኣይፈልጥ። ሓደ ናይ ምግባር ተኽእሎ የብሉን። ካልኣይ ዲፕሎማስያዊ ከይድታት እውን ኣይፈቕደሉን፣ ዓለም ለኻዊ ከይድታት ውግዘት ከምፀሉ እዩ። ሳልሳይ ብወሳናይ መልክዑ ኣብ ኲናት ትግራይን ኢትዮጵያን ፖለቲካል ኢኮኖሚኡ ከሲሩ እዩ። ኲናት ከዓ ብዘሰክፍ ኩነታት ኢኮኖሚ እዩ ዝበልዕ። ስለዚ በየናይ ኢኮኖሚ እዩ ኣብይ ኣሕመድ ንኤርትራ ክወግእ? ይትረፍ ንኤርትራስ ንፋኖ ክስዕረ ይኽእልን ይብለካ ኣለኹ። ስለዚ ናይ ሚድያ ጋጋታ፣ ናይ ትርኢታት ገለ ምናምናት ኣለዉ። ኣመረቕኩ፣ ግዛዕ ኣበልኩ፣ ጀነራልነት ማዕረግ ሃብኩ ገለ ዝብሉ ድራማታት ኣለዉ እዮም። ኣብ ባይታ ግን ሰራዊት ኣብይ ኣሕመድ ወይ ከዓ ሰራዊት ብልፅግና ኦሮሞ ንዓሰብ ናይ ምውራር ዓቕሚ የብሉን። ተገይሩ ከዓ ይቕርሰም እዩ። ኣይኽእልን። ኣብ ዝተወሰነ ሰሙናት ቤተ መንግስቱ ክምንጠል እዩ። ከምኣ ተገይሩ ኣብ ዝተወሰነ ሰሙናት ሓንቲ ዓረር ላብ ኤርትራ ተተኩሱ፣ ሓንቲ ስዳሮ ላብ መሬት ኤርትራ ተኣትዩ፣ ኣብ ውሽጢ ሰሙናት፣ ምናልባት እውን ኣብ ውሽጢ ክልተ ወርሒ ኣራት ኪሎ ቤተ መንግስቲ ክምንጠል እዩ። ስለዚ ናይ ምግባር ዓቕሚ የብሉን፣ ኣይገብራይ እውን። ከምኡ ከም ዝኸውን እንታይ መረጋገፂ ኣሎ? ዘሎ ሕዚ ንሪኦ ዘለና ናይ ኣብይ ኣሕመድ ናይ ምውጋእ ዓቕሚ፣ ኢኮኖሚኡ፣ ሞራሉ፣ ዲፕሎማሲኡ፣ እዚኣቶም ብምልኦም ተደማሚሮም እሱ እዮም ዘርእዩኻ። ድሮን ገዛእኹ፣ ግዛዕ ገዛእኹ ዝብል ዘሎ ኣብ ሰራዊቱ እምነት ስለ ዘይብሉ ኣብ ቴክኖሎጂ እዩ ዝተኣማመን ዘሎ። ካብኡ ድማ ናይ ኤርትራ ሰራዊት ናይ ምግባር ዓቕሙ ምስ ናይ ኢትዮጵያ ሰራዊት ናይ ምግባር ዓቕሚ ይፈላለ እዩ። ልምንታይ ተልና ሰሜን ሸዋ ክንበፅሕ ከለና ሰራዊት ኣብይ ኣሕመድ ለኣና ኣይዓገተናን። ስለዚ እዚኦም ኩሎም ደሚርካ ዘይኸውን ነገር እዩ። ጉዳይ ዓሰብን ብልጽግናን ከ ናበይ ናበይ እዩ ርኢና ንመለስ። ኣብዚ ቀረባ እዋን ጀነራል ተሾመ ጎሞቹ ዝበሃል ሓድሽ ፈካሪ መጺኡ ኣሎ። ዓሰብ ራስ ገዝ እያ ነይራ። ባሕሪ ካባና ርሑቕ ስለ ዘይኮነ ይግብኣና እዩ። ጉዳይ ባሕሪ ናይ ህላውነትና ጉዳይ እዩ። ኣዲስ ኣበባ ካብ ባሕሪ ብዝትኮስ ተወንጫፊ ክትህረም ስለ እትኽእል ቀሪብና ክንከላኸሎ ኣሎና ዝብል ሃተውተው ኣስሚዕና ኣሎ። ነዝን ወዲ ከምዝን ብወዲ በሻሻ እውን ሚልዮን ግዜ ዝተደጋገመ ዘረባ ዕቱብን ነዊሕን መልሲ ክንህብ ግዜ ምጥፋእ እዩ። ኣንቱም እዚ መራሒ ፕሮስፔሪቲ ጎስፔል ዝኾነ ዕሸል ፓፔት እንዳቀያየረ ዝጻወቶ ዘሎ ተዋስኦ ሓቂ መሲልኩም ወይ ክትግበር ዝኽእል ጽላለ መሲልኩም ትሻቐሉ ዘለኹም ወገናት ሓደ ሕቶ ብምሕታት መልሲ እዚ ዓጀውጀው ክትረኽብዎ ቀሊል እዩ። ስለምንታይ እዮም መራሕቲ ፕሮስፔሪቲ ጎስፔል ብዛዕባ ዋንነት ባሕሪ ኣብ ኣህጉራዊ ቤት ፍርዲ ዘይከሱ ዝብል ቀሊል ሕቶ ፈንውሎም፣ መልሲ የለን እዩ ክኸውን መልሶም። ብማሕበረሰብ ዓለም ይኹን ብኣህጉራዊ ሕጊ ክመጾም ዝኽእል ጽፍዒት ስለ ዝፈልጥዎ፣ ብታሪኽ ብርሕቀት ዝምልከተካ እንተኾይኑ፣ ጭብጥኻን መጎተኻን ሒዝካ ናበይ ድዩ ዝኽየድ? ሕጋዊ መሰል ኣለና ዝብል ናብ ሕጊ ዶ ኣይኮነን ዝኸይድ? ንምንታይ ደኣ ናብ ቴሌቪዥን ዝጎዩ? መልሱ ንጹር እዩ። ሕቶኦም ሕቶ ባሕሪ ኣይኮነን፣ ንሱ ከም ዘይከውን ይፈልጥዎ እዮም። እቲ ሕቶ ብውሽጢ ትብተን ዘላ ኢትዮጵያ ጉዳያ ናብ ደገ ንምኽዓው ዝጽወት ዘሎ ናይ ፕሮፓጋንዳ ቲያትር እዩ። ክቡራት ተኸታተልቲ፣ እዚ ምድላው ፈቲኹሞ ከም ትኾኑ ኣይጠራጠርን እሞ፣ እዚ ቻናል ከዓ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። እንተሰሰናዩ ኩሉ ግን ንዓኹም ይምነየልኩም። ሰላም።